መርሓባ ክቡራት ተዓዘብቲ፣ ሕጂ እውን ኣብ እቲ ማሕበር፣ ሃገራዊ ማሕበር ጽሙማን ኤርትራ ናይ ወለዲ ኮሚቴ ኣላ፣ ናይቶም ተምሃሮ፣ ምስኣ ኢና ዕላል ክንገብር። ዓወት ገብረመድህን ትበሃል ኮሚቴ ወለዲ፣ ሓደ ውሉድ ከኣ ጸማም ኣለኪ። እወ፣ ሕራይ። ተመክሮኺ እስከ ከመይ ኣሎ እቶም ተምሃሮ ኣብቲ ቤት ትምህርቲ? ተምሃሮ ብጣዕሚ ጽቡቕ ኣለዉ። ከም መባእታ ይሕዙ እዮም። ክሳብ ሓሙሻይ ክፍሊ እዮም ድመሃሩ። ካብ ዋላ ሓንቲ ዘይምፍላጥ ናብ ምፍላጥ ደብጽሖም ቤት ትምህርቲ እዩ። እቲ ቤት ትምህርቲ ብጣዕሚ ከመስግኖ ደሊ። ምኽንያቱ ንሓደ ውላድካ እንድሕር ከተረዳድኦ ኮንካ ናይ ኣደ ቋንቋ ክህልዎ ኣለዎ። ጽሙማን ከኣ ናይ ኣደ ቋንቋ የብሎምን። ሕጂ እታ ቤት ትምህርቲ ከይዶም እታ ምልክት ቋንቋ ተማሂሮም ክረዳድኡ ምስ ጀመሩ ግን ብጣዕሚ ኢኻ ትሕጎስ። ሕጂ ኣነ ንወደይ ክብል እየ ምልክት ቋንቋ ተማሂረዮ። ምስ ወደይ ልክዕ ምስቶም ከምቶም ድሰምዑ የረድኦ፣ ይርድኣኒ። ጽቡቕ ንረዳዳእ ማለት እዩ። መዓስ ተማሂርክዮ ዓወት? 2017፣ 14 ጀሚረ፣ ብ 17 ኩሉ ኮርስ ወዲኤዮ። ክንደይ ወዲኡልኪ ኩሉ ኩሉ መሊኽኪ ክትረዳድኢ? ቀዳም ቀዳም ስለ ድነበረ እቲ ትምህርቲ፣ ኣብ ቤት ትምህርቲ ኣኽርያ ቀዳም ቀዳም ኢና ንመሃር ነርና። ብዙሕ ግዜ እዩ ወሲዱልና፣ ዳርጋ 2 ዓመትን መንፈቕን ገለ። ኣብ ማሕበር ጽሙማን ግን ኣብ ሰሙን ኣርባዕተ መዓልቲ እንዳተመሃርና ናይ 6 ወርሒ ኮርስ ወሲድና። ብድሕሪኡ ጽቡቕ ቋንቋ ምልክት ክመልኮ ክኢለ። ሕራይ፣ ምስ ወድኺ ጽቡቕ ትረዳድኢ? ጽቡቕ ንረዳዳእ። ግርም። እንታይ ኢኹም ትጣበቑሎም? ኮሚቴ ኮይንኩምሲ እንታይ ኢኹም ትጣበቑሎም ነቶም ነቶም ጽሙማን? ተምሃሮ? እወ፣ ነቶም እወ፣ ጽሙማን። ሕጂ ነቶም ተምሃሮ ጥራይ ደይኮነ ንጽሙማን ዲና ጽሙማን፣ ሓፈሽኡ እቲ እወ። ማሕበር ኣቢልናዮ ዘለና። ኣብ ጥዕንኦም፣ ኣብ ትምህርቶም፣ ኣብ ኣካይድኦም ኩሉ ንጣበቐሎም። ውጽኢት ከይርከቦ ድዩ? እወ፣ ኣብ ሕክምና ውጽኢት ረኺብናሉ ኔርና። ንሓደ 120 ዝኾኑ ተምሃሮ ኣብ ሕክምና ኬድና ሓቲትና፣ ብነጻ ክሕከሙ ከም ደለዎምን፣ እቲ ሽግራቶም ተፈሊጡ ኸኣ ናይ መስምዒ ሽግር ተኾይኑ፣ ናይ መስምዒ ሽግር እታ ኣብ እዝኒ ትለግብ ንኽግበረሎም ተፈቒዱሎም፣ ብቮለንታሪ ከማን ተዋሂቦም ነይሮም ዝተወሰኑ ተምሃሮ። እቶም ጨሪሾም ዋላ ሓንቲ ነገር ክገብሩ ደይክእሉ ኸኣ ተስፋ ይቖርጹ። እቶም ክሕከሙ ደለዎም ከኣኒ ተፈቒዱሎም ካብ ወጻኢ ሃገርና ከይዶም ንኽሕከሙ ተፈቒዱሎም ማለት እዩ፣ ሽግሮም ተለልዩ። እሞ ለውጢ ኣምጺኦም ዶ? እወ፣ ብጣዕሚ፣ ብጣዕሚ። ክሰምዑ ደይክእሉ ድነበሩ ይሰምዑ፣ ድምጺ ክኽፈተሎም ደይክእል ድነበረ ድምጺ ዝተኸፈተሎም ኣሎ፣ በታ መስምዒ ምስ ተገበረሎም። ቀንዲ ጸገም ምንታይ እዩ? እንታይ ትብልዎ? እወ፣ ድበዝሑ ድሕሪ 2 ዓመት፣ 2 ዓመትን 6 ወርሕን እዩ ድብል። ኣብቲ ናይ ወላዲ ክትሓቱ ከለኺ ረስኒ እዩ። ከምዚ ናይ ንፍዮ ዓይነት እዩ ድበዝሕ ግዜ። ወይ ሓደጋ፣ ዝኾነ ሓደጋ ናይ ምውዳቕ ድዩ፣ ናይ ነርቭ ጸገም ድዩ እዩ ደጋጥም እቲ ጽመት። ብዙሕ ወላዲ ይፈልጦን እዩ። ካበይ መጺኡ እቲ ጽመትስ ክትፈልጢ ኣይትኽእልን ኢኺ። ምኽንያቱ ጽቡቕ ይጸንሑ እሞ ኣብ መንጎ ይኹለፍኺ፣ ሕክምና ምስ ከድኪ እዝኒ የለን ይብሉኺ። እቲ ጸገም ኣይፍለጥን እዩ። እቲ ወላዲ ኸ ከመይ ገይሩ ክፈልጦም ይኽእል? ከም ዝጸመመ እዝኑ ገለ። ዝገርመኪ፣ ኣነ ናተይ ውሉደይ ይሰምዕ ኣሎ እየ ድብል ነይረ። ምኽንያቱ ይደርፍ ነይሩ፣ ይዝምር ነይሩ፣ ይረዳዳኣና ነይሩ። ሃንደበት ሓፍተይ መጽያ፣ "ዋ፣ እዚ ቆልዓ ጽቡቕ የለን እንተኾይኑ ድዩ?" ትብለኒ። "ዋ፣ ዋላ ሓንቲ ኣይኮነን።" እሞ ብደገ ኮይነ ጸዊዐዮስ ኣይሰምዓንን። "ዋ፣ እስኪ ቴሌቪዥን ዓው ኣብልያ" ኢለያ። ቴሌቪዥን ዓው ኣቢላታ፣ ዋላ ሓንቲ እዝኒ የብሉን። ካብኡ ወዲ 2 ዓመትን 8 ወርሕን እዩ ነይሩ። ሕክምና ተኸድና፣ ናይ እዝኒ ጸገም እዩ ደለዎ። ካብ ድፍጠር ድዩ ኢልሃኒ? ኖ፣ ኖ፣ ክሳዕ ትማሊ ጽቡቕ ሰምዕ እረዳዳእ እዩ ነይሩ። ሃንደበት እያ። እሞ ረስኒ ኣለዎ ድዩ? ረስኒ የብሉ። ዋላ ሓንቲ ረስኒ ይነበሮ፣ ሕማም ኣይነበሮን፣ ሃንደበት እያ ተዓጽያ። ከምዚ ትማሊ ይሰምዕ እረዳዳእ ድነበረስ፣ ከምዚ ሎማዓንቲ ሃንደበት ተዓጽያ። ሕጂ እቲ ጸገም ክትርድእዮ ኣይትኽእልን ኢኺ። ናይ ጽመት ድበዝሕ ግዜ ብረስኒ እዩ። ግን ኣጋጣሚ ድመጽእ ከኣ ኣሎ። እሲ እቲ ጸገሙ ብሕክምና ጥራይ እዮም ክፈልጥዎ ድኽእሉ እምበር ኣይተለልዮን ኢኺ። ከምዚ ናትኪ ምስ ውሉዳ ምእንቲ ብቐረባ ክትረዳዳእ ናይ ቋንቋ ምልክት ዝመሃሩ ወለድኺ ርኢኺ ዶ ትፈልጢ? ኣለዉ ዶ? እወ፣ ኣለዉ። ጎስጓስ ብጣዕሚ እዩ ደድልዮ። ኩሉ ግዜ ኢና ጎስጓስ ንገብር። ሕጂ ኣብ ቤት ትምህርቲ ኣኽርያ ዳርጋ 20 ወለዲ ተማሂርና ኔርና። እቲ ቋንቋ ፈሊጥናዮ ማለት እዩ፣ ምስ ደቅና ንኽንረዳዳእ። ግን የሸግረን፣ ኣይንኽእሎን ኢና ድብላ ውሽጠን ስለ ድሓስባ ግዲ ኮይነን ብዙሕ ድመጽእ ወላዲ የለን። ዋላ ኣብ ማሕበር ኩሉ ግዜ ኢና ንጉስጉሰን፣ ምስ ማሕበር ኣኼባ ንገብረለን። ኣብ ቤት ትምህርቲ ኣኽርያ ሕጂ ዝወርሓዊ ኣኼባ ካብቶም ድተማሃርናስ እቶም ደይተማህሩ በዝሑ። እንታይ እዩ እቲ ጸገም? ኩሉ ግዜ ኢና ንሓተሉ። ገሊኦም ስራሕ ኣይጥዕመንን ይብሉ፣ ገሊኦም የሸግረና እዩ ይብሉ፣ ግን ምስ ወዶም ክረዳድኡ ይክእሉን እዮም። ሕጂ ኣነ ክብል ደሊ ወለድ ብቐረባ ወለዲ ጽሙማን ምልክት ቋንቋ ክፈልጡ ክእሉ ኣለዎም። ምክንያቱ ካብታ ስድራ ዋላ ሓደ ውላድ እንድሕር ደኣ ምሂርካዮ እቲ ሽግር ናይቲ ውላድ ክፍታሕ ይኽእል እዩ። ስለዚ ኣነ እዚኣ እየ ክብል ደሊ፣ ጎስጓስ ክግበር ኣለዎ። ሕጂ እኳ ሳላኺ መደብ ሳይዳ እዚ ነገር እዚ ሪአን ኩለን ክቐንኣ ይኽእላ። ከምኡ ክኾናለይ ከኣ ደሊ ክመሃራ ኣለወን። ምልክት ቋንቋ እንድሕር ደኣ ተማሂርካ ልክዕ ከምቶም ዝሰምዑ እዩ ደቅኻ ማለት እዩ። ምክንያቱ ሽግርካ እንድሕር ደኣ ተረዲእልካ፣ ሽግሩ እንድሕር ደኣ ተረዲእካሉ ጽመት የለን ማለት እዩ። ስለዚ ንክመሃራ ጥራይ እየ ድጉስጉስ። ሓራይ፣ ወዲ ክንደይ ኮይኑ ኣሎ ወድኺ? ወዲ 15 ዓመት ኮይኑ ኣሎ። ሻዱሻይ ክፍሊ ኸኣ ኣብ ኣዱሊስ ቤት ትምህርቲ ጀሚሩ ኣሎ። ሕጂ ጀሚሩ ኣሎ። ምስቶም ዝሰምዑ እዩ ግን፣ ምክንያቱ ናይ ጽሙማን ቤት ትምህርቲ የብልናን። ካብ ሻዱሻይ ክፍሊ ንላዕሊ የለን። ክሳብ ሓሙሻይ ክፍሊ ኣብ ከረንን ኣብ ኣስመራን ኣሎ። ስጋዕ 140፣ 150 ተምሃሮ ድሕዝ ጥራይ እዩ እሱ ከማን። ልዕሊኡ ድመሃሩ ጽሙማን የለውን። ሕጂ ዝምልከቶ ኣካል በዚ ኣጋጣሚ እዚ ነቲ ዝምልከቶ ኣካል ቤት ትምህርቲ ጽሙማን ክኽፈተልና ንደሊ። ካብ መባእታ ጀሚሩ ክሳብ ዝዓበየ ክኽፈት ንደሊ። ምክንያቱ ክሳብ ሓሙሻይ ክፍሊ እቶም ዕድል ድረኸቡ ማለት እዩ። እቶም 70 ተምሃሮ ኣብ ኣስመራ፣ 70 ተምሃሮ ኣብ ከረን ይኣትዉ። እቶም 70 ተምሃሮ ዕድል ረኺቦም ድኣተው ኣብ ሓሙሻይ ክፍሊ ልክዕ ከምዚ ግራጁዌት ዝገበሩ ዝወድኡ ትምህርቲ ከምኡ እዩ ኮይኑ እዩ ዝስምዑ። ምክንያቱ ሻዱሻይ፣ ሻውዓይ፣ ሻሙናይ ኢሎም ክቕጽሉ ይክእሉን እዮም። ኣብ 50፣ 60 ዝሰምዑ ተምሃሮ እዮም ድኣትዉ። ሕጂ ግን ሳላ ማሕበር ጽሙማምን ቤት ትምህርቲ ኣኽርያን መማህራን እንዳመሃሩ ይሕገዙ ኣለዉ። ሕጂ ጀሚሮም ኣለዉ እቶም መማህራን ክመሃሩ ምልክት ቋንቋ። ሕራይ፣ እዚ ወድኺ ኣብ ቤት ትምህርቲ ኣዱሊስ። ኣዱሊስ ዝበልክኒ ብናይ ቋንቋ ምልክት ኣይኮነን ክመሃር። በቃ ስቕ ኢሉ ምስቶም ዝሰምዑ ተማሂሩ ፈጢጡ ከመይ ውዒሉ ትምህርቲ ትብልዮ፣ ኣምባሂቆ መጽየ ይብል። እንታይ ተረዲእካ? ዋላ ሓንቲ ይሓስጉ፣ ዋላ ሓንቲ ተረድኣንን ይብል። ዋላ ሓንቲ ኣይሕዙን እዮም፣ ዋላ ሓንቲ ኣይርድኦምን እዩ። ምክንያቱ ተጻሕፈትሎም ጽሒፎም እዮም ድመጹ። ሕጂ ኣነ ንወደይ ቁሩብ ክሕግዝ ይፍትን ኣብ ገዛ እታ ምልክት ቋንቋ ስለ ዝተማሃርኳ። እቶም ደይተማሃሩ ከ እንታይ ይሕግዝዎ? ዋላ ሓንቲ። ብድልየቶም መማሃራን ሰልጢኖም ኣብቲ ቤት ትምህርቲ ኣዱሊስ ዘለዉ ግን ካብ ኣርባዕተ ኣስመራ ድነበረ ማለት እዩ መጺኦም ድሕሪ ሰዓት ደኺምና ከይበሉ ድሕሪ ትምህርቶም ካብ ፋዱስን ፈረቓን ስጋብ ሰዓት 2:30 ብድልየቶም በቲ ናቶም ቋንቋ ገይሮም የረድእዎ። ግን ኣኻሊ ኣይኮነን፣ ኣኻሊ ኣይኮነን። ቁሩብ ብኣኣ ይሕዙ ማለት እዩ። ተዘየሎ ኣብ ትሑት ደረጃ ትምህርትስ ብጣዕሚ፣ ብጣዕሚ የቋርጽዎ እዮም ማለት እዩ። እቲ ድገርመኪ ስኒ ካብ ቤት ትምህርቲ ኣኽርያ ንኣዱሊስ ክኣትዉ ከለዉ 13 ተምሃሮ እዮም ሻዱሻይ ድኣትዉ። ምክንያቱ ን13 ን12 ተምሃሮ ጥራይ ክትምህር ብሓንቲ ክላስ፣ ጽሙማን እንድሕር ኮይኖም ኢዶም ክርእዩ ስለ ዘለዎም። ሕጂ ናብ ኣዱሊስ እንድሕር 13 የሕሊፍክዮም ሻዱሻይ ክፍሊ፣ ኣብ ሻሙናይ ክፍሊ ሓንቲ ተምሃራይ እያ ትወጽእ። ብምሉኦም እዮም ደቋርጽዎ። ኣብ ሻውዓይ ክፍሊ ሓሙሽተ ኣርባዕተ ይጸንሑ፣ ኣብ ሻሙናይ ክፍሊ ክልተ፣ ስጋብ ታሽዓይ ዓስራይ ሓደ ሓደ የለን፣ ኣይቅጽልዎን እዮም። ካብ ሻዱሻይ ሻውዓይ ክፍልስ ኣይቅጸልን እዩ ዘሎ። መወዳእታ እንታይ ክትብሊ ትደሊ? ኣብ መወዳእታ ኣነ ክብሎ ዝደሊ ነቲ ዝምልከቶ ኣካል ቤት ትምህርቲ ጽሙማንሲ ንኽኽፈትስ እንታይ እያ እታ ተሸግር ተጸግም ኣይኮነትን። ምክንያቱ ሰለስተ ኣርባዕተ መማህራን ኣብ ሓንቲ ቤት ትምህርቲ ጌርካ ሰለስተ ኣርባዕተ ክፍሊ ንዓኣቶም ፍልይ ኣቢልካ ከተሰልጥኖም ትኽእል ኢኻ። እቶም ዝተማህሩ ኣብኡ ደምህሩ ዘለዉ መማህራን ኮርስ ናይ 6 ወርሒ ድዩ ናይ ዓመት ወሲዶም ነቶም ጽሙማን ክምህርዎም ይኽእሉ እዮም። ብዙሓት ኣይኮኑን ከማን። ምክንያቱ ስኒ እቶም ዓቕሚ ረኺቦም ድመሃሩ ዘለዉስ ሕራይ ዘርጠብጠብ ይብሉ ኣለዉ። እቲ ዕድል ደይረኸበ ከ እንታይ ይኹን? ኣነ በቃ እዛ ሽግር እዚኣ ክትፍትሓለይ እየ ዝደሊ። ክሳብ ሕጂ ንኹሕኩሕ ኣለና፣ ኣይተኸፈትናን እምበር ንኹሕኩሕ ኣለና። ወላዲት ኣደ ጓል ኣንስተይቲ ስለ ዝኾንኪ ኢኺ። ዓወት ንምነ፣ ሳይዳ ኸኣ ኣብ ጎንኹም ኣላ። ንዝመጽእ ምዕባሌ ኸኣ ተመሊስና ዘይንራኸበሉ ምኽንያት የለን። የቐንየለይ ዓወት፣ የቐንየለይ። ንዓወት እየ ከመስግና። ንዓወት መመስገኒ ከኣ ካብቶም ስድራ ተምሃሮና ወይ ስድራ ጽሙማን ማለት እዩ። ኣዝያ ግድስቲ፣ ቤት ትምህርቲ ክኽፈተሎም ኣለዎም፣ ብዛዕባ ጥዕንኦም፣ ብዛዕባ ደቂ ኣንስትዮ ትከታተል ወላዲት ስለ ዝኾነት፣ ኩሎም ስድራ ጽሙማን ከም ዓወት እንተዝከታተሉ ነይሮም፣ ጽሙማን ኣበይ ደረጃ ምበጽሑ ይብል ማለት እየ ኣነ። ዓወት ኣዝያ ግድስቲ፣ ክሳብ ሕጂ ናብራ ኣለኒ ኣይትብል፣ ስራሕ ኣለኒ ትብል። ብዛዕባ ጽሙማን፣ ብዛዕባ ወዳን እናተበለት ክሳብ ሕጂ ትጽዕር ዘላ ወላዲት እያ። ሕጂ ኩሎም ስድራ ጽሙማን ከም ዓወት ክኾኑ፣ ጎኒ ጎኒ ነቲ ቤት ትምህርቲ፣ ቤት ትምህርቲ በይና ዋላ ሓንቲ ነገር ትገብሮ የላን። ወለዲ ክሕግዝዋ፣ ከም ዓወት ክኾኑ ማለት እየ። ሓንቲ ኣብነታዊት ኣደ ዓወት ኣላ እሞ፣ ኩሎም ወለዲ ስድራ ጽሙማን ከኣ ከም ዓወት ኮይኖም ክቕጽሉ፣ በዚ ኣጋጣሚ እዚ ሚኒስትሪ ዜና ሂብና ዘሎ ቦታ መልእኽተይ ከመሓላልፍ ይደሊ ማለት እዩ። የቐንየለይ። መርሓባ ክቡራት ተዓዘብቲ፣ ሕጂ ክልተ ኣጋይሽ ዓዲመ ኣለኹ። ንመምህር ሰናይት በረኸት እኳ ኣብ ቴሌቪዥን ትርእይዋ ትኾኑ ኢኹም፣ ኣብ ቋንቋ ምልክት፣ ኣብ ዜና ካልእ መደብ። ወይዘሪት ሪም ሃይለኣብ ከኣ ካልኣይታ እነዋለ። ሕጂ እዘን ሰባት እዚኤን ናይ እዝኒ ጸገም የብለንን፣ ምስ ጽሙማን ኣይኮናን፣ ግን ቋንቋ ምልክት ተማሂረን ኣጽኒዐን ንዓኣቶም ዝተሓጋገዛሉን ዝትርጉማሎምን እየን። ሕጂ ተመክሮአን ከዕልላና እየን። እስኪ መምህር ሰናይት በረኸት፣ ኣብ መጀመርያ እዚ ቋንቋ ምልክት ክትመሃሪ ከለኺ እንታይ ሓሲብኪ ኢኺ ኣቲኽዮ? መምህር ከ ኣለኺ። በዚ ኣጋጣሚ መጀመርያ ንዓኺ ከመስግን ይኽእል ማና፣ ድሕሪኡ እውን ሚኒስትሪ ዜና ንኩሎም መሳርሕተይ ማለት እዮም። በዚ ኣጋጣሚ እዚ ተራኺብና ኣለና፣ ከመስግኖም ይደሊ። ማሕበር ጽሙማን ከምኡ። ናብዚ ጽሙማን ንኽምህር ዘገደደኒ ጎረቤተይ ነይራ። ቀደም ክዓቢ ከለኹ ጽምምቲ ማለት እዩ። ቋንቋ ምልክት ኣይትፈልጥን እያ። ግን ጽቡቕ ምርድዳእ ነይርኒ። ይረዳዳእ። ብሓፈሻ ከዓ ንስንኩላን ክሕግዝ ኣለኒ። ንስንኩላንስ ብኸመይ መንገዲ እየ ከገልግሎም ዝኽእል ዝብል ሓሳብ እዩ ነይርኒ እምበር ቋንቋ ምልክት መጀመርያ ግዜ ቤት ትምህርቲ ከረን እየ ርእየዮ። ጽሙማን ክትምህሪ ኢኺ ተባሂለ ንቤት ትምህርቲ ከረን ምስ ከድኩ ቋንቋ ምልክት የእዳዉ እንቀሳቐስ ምስ ርእየኹ እንታይ ደኣ እዩ እዚ ኢለ ጥራሕ እታ ንጽሙም ወይ ንስንኩል ምሕጋዝ ትብል ጥራሕ እያ በጊሳትኒ ከይደ ማለት እዩ። ደሓር ግን ቋንቋ ምልክት ኣብ ከረን ኮሌጅ ስለ ዝኾነ ካብቶም ቅድሜኻ ዝነበሩ መምሃራን ካብቶም ተምሃሮ ኢኻ ትምሃሮ። ፍሉይ ኮርስ የብሉን። ካብኦም ተማሂረ ኸዓ ኣብ ወርሒ 87 ተምሃሮ እዮም ናይ ከረን። ኣብ ወርሒ እቲ ናቶም ኮድ መጸውዒ ሽሞም ክመልኮ ክኢለ ማለት እዩ። ኣብ 3 ወርሒ ኸዓ ክላስ ሒዘ ማለት እዩ። ብኸምዚ ንስንኩላን ንኽሕግዝ ንጽሙማን ስቲል 19 ዓመት ምሂረ ኣለኹ። ኣብ እንዳ ዜና ኸዓ 6 ዓመት ናይ ቋንቋ ምልክት ሰሪሐ ኣለኹ። ብሕጂ እውን ጌና ንዕኦም ከገልግሎም ብሙሉእ ዓቕመይ ጥዕና ይሃበኒ ይብል ማለት እዩ። ኣሚን፣ ኣሚን። እንታይ ኢኺ ትምህሪ ነቶም ጽሙማን? እስኪ እንታይ ትምህሪ? ጽሙማን ሕጂ ካብቶም ዝሰምዑ እታ ትፈልዮም ንዕኦም እታ ቋንቋ ምልክት እያ እምበር እቲ ካሪክለም ሓደ ዓይነት እዩ። ቁጽሪ ይመሃሩ፣ እንግሊሽ ይመሃሩ፣ ትግርኛ ይመሃሩ፣ ጂኦግራፊ ይመሃሩ እዮም። ሕጂ ኣነ ከም ናይ እንግሊሽ መምህር ኮይነ ካብ ቀዳማይ ክሳብ ሳልሳይ ይምህር ማለት እዩ። ሕጂ ንዝሰምዑ እታ ሳብጀክት ምስ ጸሓፍካያ ተዛሪብካ ትትርጉመሎም ማለት እዩ። ንጽሙም ግን ከም ስርዓት ኢኻ ትጽሕፈሉ፣ ይጽሕፍ እዩ። ምስ ጸሓፋ፣ ነታ ዝጸሓፋ ኣብ ክንዲ ብዘረባ ብቋንቋ ምልክት ጌርካ፣ ኤጌን ኣፍና እውን ንውስኽ ኢና። ንዛረብ ኢና ማለት ኢና፣ ክልቲኡ ኢና። ኣፍካ እንድሕር ዘይከፊትካ፣ ክሳይ ይገብረሎም እዩ፣ ጭንቀት ይገብረሎም። ስለምንታይ እቲ ገጽካ ብሩህ ክኸውን ኣለዎ። ብኸምዚ ጌርና ኸዓ ንገልጸሎም ማለት ኢና። በታ ቋንቋ ምልክት ነፍሲ ወከፍ ፊደል ናታ ዝሓዘት ምልክት ኣላታ፣ ነፍሲ ወከፍ ቃል ናታ ዝሓዘት ምልክት ኣላታ። ብኸምኡ ጌርና ኸዓ ልክዕ ማዕረ ከምቶም ዝሰምዑ ፍልጠት ንህቦም ማለት ኢና። ከምዚ ኸዓ ኣብ ቤት ትምህርቲ ኣኽርያ ናይ እንግሊሽ መምህር ኣለኹ ማለት እዩ። ካብ ቀዳማይ ክሳዕ ሓሙሻይ ይምህር ኣለኹ። ሕጂ ንጽሙማን እንታይ የድልዮም እንድሕር ኢልክኒ ማና፣ ፍሉይ ተስፋ፣ በቃ ብሩህ ገጽ፣ ሞራል እዩ ዘድልዮም። ሓንቲ ቋንቋ ትፈልጥ እንድሕር ኮይንካ፣ ከመይ ውዒልካ እንድሕር ኢልክዮ ጽሙምሲ፣ ዓቢ ተስፋ ረኺቡ ኣሎ። ኦ፣ ዝረዳድኣኒ ምሳይ ረኺቡ ኢሎ ማለት እዩ። ሕጂ ንዕኦም ክንምህር ከለና ከቢድ እዩ፣ ግን ከኣ ከቢድ ከኣ ኣይኮነን፣ ምስ ለመድካዮም፣ ምስ ኣፍቀርካዮም። ዝያዳ ፍቕሪ እዮም ዝደልዩና ማለት እዩ። ኤጌን ኣብኣ ተወሳኺት ከኣ ካብ ቀዳማይ ክሳዕ ሓሙሻይ ንምህሮም ኣለና። ካብዚስ ናበይ እዮም ክኸዱ ኢና ንብል። ክጅምሩ ከለዉ መዋእለ ህጻናት ኣለና። ካብዚስ መዋእለ ህጻናት ጀሚርና ክሳብ ሓሙሻይ ንምህሮም ኣለና። ድሕሪኡ ግን ኣበይ እዮም? ማስ ንጉሕፎም ኣለና ኢና ንብል። ንምንታይ ኣይቅጽሉን እዮም ዘለዉ? እቲ ዝቕጽሉሉ ባይታ እንተ ዝፍጠር፣ ዝያዳ ኸኣ ንሕና ዕጋበት ንረኸብና። እቶም ወለዲ፣ እቶም ደቅና እውን፣ እቶም ዝመሃርናዮም ኣብ ጽቡቕ ደረጃ በጺሖም ክንርኢ ንደሊ ማለት ኢና። በዚ ኣጋጣሚ ማና መልእኽተይ የተሓላልፍ። የቐንየለይ። ወይዘሪት ሪም ሃይለኣብ፣ እስኺ ኸ ከምታ ንዓኣ ዝሓተትኳ፣ እንታይ ሓሲብኪ ኢኺ ቋንቋ ምልክት ኣጽኒዕኪ? ቋንቋ ምልክት መጀመርታ ክጽናዕ ከለኹ 2016 እዩ ነይሩ። ጓል ሓወቦይ ኣላትኒ ጽምምቲ፣ ባባ ናብዚ ዓዲ መጺኣ ክትመሃር ናይ ትምህርቲ ዕድላት ክትረክብ ኢሉ ብዙሕ ኣብዚ ኮይኑ ይጽዕረላ ነይሩ። ምስ መጸት እውን ንዓኣ ንትምህርቲ ምእታው ኢልና ኣብ ከረን ይኹን ኣብዚ ከረን ምስ ሓተተ መሊኡ ኢሎሞ። ኣብዚ ኣስመራ መጺኡ ማለት ኣብዚ ምስ ሓተተ ኣብ ቤት ትምህርቲ ጽሙማን ኣስመራ ኣኽርያ ኣብኡ ንክትመሃር ኣትያ። ምስ መጸት ከቢድና ናይ ማሲ ኩላትናስ ሓድሽና ዘይንፈልጦ ቋንቋ እዩ መጺና። ክትዛረበና ኣይትኽእልን እያ፣ ንሕና እውን ክንረዳዳእ ኣይንኽእልን ኢና። ኣብታ ገዛ ግን ገለ ነገር ክንፈጥር ኣለና ኢልና ሓሲብና። ባባ ሽዑ ሪም ከመይ ክትመሃር ትኽእል ቋንቋ ኢሉ ናብቲ ቤት ትምህርቲ ምስ ወሰደኒ ኣብ ቤት ትምህርቲ እንታይ እዚ ቋንቋ ገለ ኢለ መጀመርታ ከቢድኒ፣ ኮንፊደንስ ኣይነበረንን ገለ ዝኾነ ነገር በቃ ኣፍልጦ ኣይነበረንን። ግን ሳላ መምሃራን በዓል መምህር ሳራ ነይረን ኣብ ቤት ትምህርቲ ጽሙማን ኣስመራ ማለት እዩ። ክመሃር ጀሚረ ን2 ዓመት ዝኸውን ከዓ ክሳብ 2018 ከዓ ኣብኡ ብቲ ቤት ትምህርቲ ቀዳም ቀዳም እንዳተመለስኩ፣ ድሌት ነይርኒ ንኽኽእሎ ንዓ ክሕግዛ ምስኣ እንዳተዛረብኩ ብገዛ እውን ጽቡቕ ናይ ቋንቋ ምልክት ኣጥርየ ማለት እዩ። ክሳብ 2018 ምስ ኣጽምቲ ፐርፌክት ማሲ ቋንቋ ምልክት ጽቡቕ ገይረ ክኽእሎ ጀሚረ። ዳሕራይ ሃገራዊ ጉባኤ ክፍጽም ንሰባ ምስ ከድኩ ክርስዖ ኣይከኣልኩን። ሓንሳብ ስለ ዝሓዝክዎ መጽየ እውን ሰርሓሉ ምስ ኣረዳድኣሉ ምጽሙማን ተራኺበ እውን ዝኾነ ሓገዛት ይኹን ኣበርክቶ ይገብር ኣለኹ። ኣብቲ ማሕበር ከ ኬድኪ ትገብርዮ ኣበርክቶ ኣሎ ድዩ? እወ፣ ኣብ ማሕበር ቤት ትምህርቲ ኣዱሊስ መምሃራን ክመሃሩ ቋንቋ ምልክት ንክመሃሩ ተኸፊቱሉ ሓደ ዕድላት። ኣብኡ ኸዓ ከም መምህር ኮይነን ነቶም መምሃራን እምህሮም ኣለኹ። ኣብ ዝተፈላለየ ነገራት ከዓ ኣብ ናይ ማሕበር ኣኼባታት ድዩ ቤት ትምህርትታት ዝግበሮ ኣስተርጓሚት ኣብ ዝድለየሉ ከዓ ከም ምስትርጓም ዝሰርሕ ኣለኹ። ብጣዕሚ ኣመስግነክን በላ የቐንየለይ። ካሊእ ግዜ ኣብ ካልእ እዋን ንራኸብ ንኸውን። ሕራይ የቐንየለይ። ንሕና እውን የቐንየልና። የቐንየልና። መርሓባ ክቡራት ተዓዘብቲ፣ ሕጂ እውን ንቕጽል ኢና ዘለና ብዛዕባ ሃገራዊ ማሕበር ጽሙማን ኤርትራ። ኣማኻሪ ወይ ተሓጋጋዚ ናይቲ ማሕበር ኣቶ ወልደዝጊ ገብረቃል እዩ ምሳይ ዘሎ። ምስኡ ንገብሮ ዕላል ከዓ ሓቢርና ንከታተል። ኣብዚ ማሕበር ተራኻ እንታይ እዩ እሞ ብንጹር ትንክፍ ኣቢለዮ እንተኾንኩ? ኣብዚ ማሕበር ምምኻር እዩ። ዝተፈላለየ ዓውዲ ጽሙማን ዕዉታት ኮይኖም ክወፁ፣ እቲ ማሕበር እውን ብጽቡቕ ንጥፈታቱ ከሰላስል፣ ኣብ ዘሎ ተቐሪቡ ዘሎ ማሕበራዊ ኣገልግሎት እውን ክሳተፉን ተሳተፍነቶም ክዓዝዝን ጽቡቕ መገዲ ንክሕዙ ንማኽር፣ ኣብ መጽናዕትታት ንተሓጋገዝ፣ ካልኡን ኣብ ናይ ቋንቋ ምልክት እውን ከይተረፈ ኣብቲ ናይ ምምሃር ከመይ ጌርካ ናብ ሕብረተሰብ ተባጽሕ፣ መጽናዕቲ ካይድካ እውን እቲ ኣብ ኣየር ጥራሕ ክካየድ ዝጸንሐ ቋንቋ ምልክት ኣብ ዕጹው ዝጸንሐ ኣብ መላእ ሕብረተሰብ ከመይ ኢሉ ዝርጋሕ ምምኻርን መጽናዕቲ ጌርካ ጎሊሑ ከም ዝወፅእ ንሳቶም እውን ኣብ ሕብረተሰብን ሃገርን ኣበርክቶ ከም ዝገብሩ ምሕጋዝ እዩ። ሕራይ እስኪ ጠንቂ እዝንኻ ምጽማምሲ እንታይ እዩ? ዝተፈላለየ ትሰምዖ እንዲኻ፣ ግን ጠንቂ እንታይ እዩ? ብኸመይ ከ ክትከላኸሎ ይከኣል? ሕራይ፣ ቅድሚ እቲ ጠንቂ ምእታውና፣ ጽመት እንታይ እዩ ክንሪኦ እሞ፣ ጽመት ብቐሊሉ ከተለልዮ ዘይትኽእል ማለት ከም ስንክልና ኢንቪዚብል ዲስኤቢሊቲ ኢሎም እዮም ዝፅውዕዎ። ብዓይንኻ ክትሪኦ ትኽእል። ሓደ ጽሙም ኣብዚ ኮፍ ኣቢልካ ጽሙም ድዩ ኣይኮነን ወይ ሓንቲ ጓል ኣንስተይቲ ጽምምቲ ድያ ኣይኮነትን ክትሪኦ ኣይትኽእልን። እንታይ ደኣ ቋንቋ ምልክት ክትመልክት ምስ ጀመረት ወይ ድማ መስምዒ ኣብ እዝና ወድያ ምስ ርኢኻያ ጥራሕ ኢኻ ጽምምቲ ወይ ክትብላ ትኽእል። ስለዚ እዚ ከም ፎልስ ዲስኤቢሊቲ ወይ ከዓ ዘይረአ ስንክልና ኢሎም ዝፅውዕዎ ካብዚ ዝተበገሰ። እቲ ናይ ዓይነ ስውራን ይኹን ወይ ካልእ ናይ ኣካል ስንክልና ብቐሊሉ ክትሪኦን ክተለልዮን ትኽእል ኢኻ። እዚ ናይ ጽሙማን ግን ከምዚ ሕቡእ ስንክልና እዩ ዝመስል። ምስማዕ ምስ ኣበየካ፣ ወይ እዚ ናይ መስምዕን ካልእ ቋንቋ ምልክት ምንቅስቃሳት ምስ ርኢኻ ኢኻ ትፈልጦ። ስለዚ እዚ ግንዛቤ እዚ ክህልወና ይደሊ ማለት እዩ። ካልእ ኣብቲ ኣገላልጻና እውን ንጽመት ክብሪ ኣለዎ። ስንክልና በቲ ናቱ ኣገላልጻ ክግለጽ ጽቡቕ እዩ። ጽሙም፣ ጽምምቲ ወይ ጽሙማን ክንብል ኣብቲ ኣገላልጻ ቃላትና ማለት እዩ። ጸማም ክንብል እንከለና ኣነ እናሰማዕኩ ዘይሰምዕ እንተኾይነ ንዓያ ትምልከት። ነቶም ስንክልና ዘለዎም ሰባት ግን ዓይነ ስዉር፣ ጽሙም ወይ ጽምምቲ፣ ናይ ኣካል ስንክልና ዘለዎ፣ ናይ ኣእምሮኣውን ምዕባለኣውን ስንክልና ዘለዎም ኢልና ክንጠቕሶ ክብሪ ክንህቦም ጽቡቕ ኮይኑ ዝስምዓኒ። ካልእ ጽሙማን 90 ሚእታዊት ካብ ዝሰምዑ ወለዲ እዮም ተወሊዶም። ጽሙም ጽሙም ወለዲ ኢልና መደምደምታ ክንህብ ኣይንኽእል ኢና። ስለዚ እዚ ከምዚ ክንሪኦ ዝጸናሕና ቀዲሙ ክግለጽ ዝጸንሐ፣ ዝበዝሑ 90 ሚእታዊት ጽሙማን ካብ ዝሰምዑ ስድራ ቤታት እዮም ተወሊዶም። ጽመት ደረጃታት፣ ናይ ገዛእ ርእሱ ደረጃታት ኣለዎ። ንሱ ድማ ካብ ፎኪስ ካብ 20 ክሳብ 40 ዴሲቤልስ ይዝርጋሕ። ማእከላይ ንብሎ ድማ ካብ 41 ክሳብ 70 ዴሲቤልስ ይዝርጋሕ። ጽንኩር ኢልና ንጽውዖ ካብ 71 ክሳብ 95 ዴሲቤልስ ይዝርጋሕ። ኣዝዩ ጽንኩር ንብሎ ድማ ልዕሊ 95 ዴሲቤልስ እዩ። ጽመት ቅድምን ድሕርን ትውልዲ ክኽሰት ይኽእል እዩ። ማለት ቋንቋ ናይ ሕብረተሰብ ወይ ናይ ሃገር ከይፈለጥካ ጽመት ከጓንፈካ ክእል እዩ ኣብ ከብዲ ኣደ ከለኻ። ቋንቋ ናይ ሕብረተሰብን ከባቢኻን ባህልን ምስ ፈለጥካ ድማ ጽመት ከጓንፈካ ይኽእል እዩ። ብኸመይ ይመጽእ ንዝብል ኣብቲ ሕቶ ክኣቱ፣ ጠንቅታት ናይ ጽመት ብዙሓት እዮም፣ ኣዝዮም ብዙሓት እዮም። ስንክልና፣ እዚ ጽመት ንባዕሉ ኣብ ሳልሳይ ደረጃ እዩ ዝስራዕ። ቀዳማይ ናይ ኣካል ስንክልና እዩ፣ ብመሰረት ናይ ውድብ ጥዕና ዓለም ዝተገብረ መጽናዕቲ፣ ቀዳማይ ስንክልና ናይ ኣካል ስንክልና እዩ። ብኻልኣይ ዝስራዕ ናይ ምርኣይ ጸገም ስንክልና እዩ። ሳልሳይ ናይ ምስማዕ ጸገም ስንክልና እዩ። ሕጂ እዚ ጽመት ጠንቁ እንታይ ኢልና ክንገልጾ ኢና? ቁጽሪ ሓደ ተወርሳኣዊ ክንገልጽ ኢና። ተወርሳኣዊ ማለት ብዘርኢ ወይ ካብ ወለዶ ዝመጽእ እዩ። ንሱ ድማ ብዙሕ መበገሲታት ኣለዎ። እቲ ቀንዲ ካብኡ ኣብ ቀረባኻ ምምርዓው፣ ኢንዶጋሚክ ሜሬጅ ንብሎ። እዚ ካብ ቀረባ ዘመድካ ምምርዓው፣ እዚ ከም ናይ ተወርሳኣዊ ክንብሎ ንኽእል ኢና። ካልኦት እውን ኣለዎ። ናይ ጀርመን ኒፍዮ ንብሎ ኣብ ሃገርና ዝውቱር ኣይኮነን፣ የለን። እዚ እውን ከም ሓደ ጠንቂ ክንብሎ ኢና። ብሓፈሻ ነቲ ጠንቂ ንሪኦ ስለ ዘለና፣ ናይ ኣደን ቆልዓን ተጻራሪ ደም፣ እዚ RH ኔጋቲቭ ኤንድ ፖዚቲቭ ንብሎ ከዓኒ፣ ደይ ምስምማዕ ናይ ደም እውን ኣብ ጽመት ተራ ኣለዎ። ካልእ ሕማም መውስቦ፣ ዝተፈላለየ ዓይነት ሕማም መውስቦ ኣቐዲምካ እንተዘይገቲእካዮ ወይ ብሕክምናዊ፣ ቅልጡፍ ዝኾነ ሕክምናዊ ረድኤት ተዘይረኺቡ፣ እዚ ናይ ሕማም መውስቦ ናብ ጽመት ከስዕበልና ክእል እዩ። ካልእ ብዘይ ኣገባብ ዝውሰዱ፣ ብዘይ በዓል ሞያ ዝውሰዱ ጸረ ረኽሲ መድሃኒታት፣ እዚኣቶም እውን ኣብ ጽመት ከስዕቡልና ክእሉ እዮም። ነርቭታት ከዕንወልና ይኽእል እዩ። ስለዚ ልዕሊ ዓቐን ምስ ንወስዶ፣ ብኢደ ዋኒና ምስ ትወስዶ፣ ኣብ ፋርማሲታት ከድና ብዘይ ናይ ሓኪም ወይ ክኢላ ምኽርን ሓበሬታን፣ እዚ እውን ናብ ጽመት ከስዕበልና ይኽእል እዩ። ካልእ ቅድመ እዋን ምውላድ፣ እቲ ቆልዓ ኣብ 6 ወርሒ ድዩ 7 ድዩ፣ ቅድሚ ኣብ ዝግብኦ ናይ 9 ወርሒ ምውላድ እውን ጽመት ከጓንፍ ይኽእል እዩ። እንታይ እዚ? እቲ ህፃን ዓቕሚ ስለ ዘይብሉ፣ ኦክሲጅን ኣየር ብግቡእ ንኽስተንፍስ ስለ ዝጽገም ኣብ ጽመት ከስዕበሉ ይኽእል ማለት እዩ። ካልእ እዚ ቅድሚ ትውልዲ ዝመጽእ ጽመት ክንገልጽ ጸኒሕና። ድሕሪ ትውልዲ ዝመጽእ ጽመት እውን ኣሎ። ንሱ ረኽሲ እዝኒ ክኸውን ይኽእል እዩ። እዚ ኢንፌክሽን ኢልና ንጽውዖ። እዝኒ ክቆስል ይኽእል እዩ። ከናለታት እዝኒ ክዕበሱ ወይ ክዓንዉ ይኽእሉ እዮም። ረኽስታት እውን ከጋንፍ ይኽእል እዩ። ስለዚ እዚ ብቕልጡፍ ረኺሱ ምልክታት ርኢና ቅልጡፍ ኣብ ከባቢና ዘሎ ሕክምና ኹን ኣብ ማእከላይ ናይ እዝኒ ሕክምና መወከሲ ኬድና እንተዘይፈዊስናዮ፣ ባዕልና ክንውትፎ፣ እዝንና ብጥብጡጥን ብኻልእን ጌርና ክንሕክም ተፈቲንና ወይ ባህላዊ ነገራት ከነዘውትር ተፈቲንና፣ እዚ ሕዱር ዝኾነ ጽመት የስዕብ ማለት እዩ። ደጋዊ ክፋል እዝኒ ከበሮ እውን ክቕደድ ይኽእል እዩ። ኣብ ማእከላይ ክፋል እዝኒ እውን ዝተፈላለየ ረኽስታት ከጓንፍ ይኽእል እዩ። ውሽጣዊ ክፋል እዝኒ እውን ረኽሲ ከጓንፍ ይኽእል እዩ። ሕጂ እንታይ ኢና ንብል ዘለና? ኣብ ደጋዊ ክፋል እዝኒ ወይ ከበሮ እዝኒ ምስ ዘጋጥም እቲ ጽመት ቅልጡፍ ሕክምናዊ ረድኤት ረኺቡ ክፍወስ ይኽእል እዩ። ኣብ ማእከላይ ክፋል እዝኒ እውን ከምኡ። ኣብ ውሽጣዊ ክፋል እዝኒ ምስ ዝኸውን እቲ ጽመት ፈጺምካ ብዝተፈላለየ ምኽንያት ክፍወስ ኣይክእልን እዩ። ስለዚ እቲ ድኻማት ንገብሮ ንሕና ክሕክሞ እየ፣ ከብሎ እየ፣ ክፍውሶ እየ ዝብል ኣብቲ ውሽጣዊ ክፋል እዝኒ ምስ ዘጋጥም እቶም ሓካይምና ከይነድክሞምን ንሕና እውን ስድራና ላዕልን ታሕትን ብፋይናንስ ይኹን ብገለ ከይነብሎም ክንፈልጦ ኣለና። ብዛዕባ ደቂ ኣንስትዮ ዘይተጠቕሰ ብዙሕ ክህሉ እንድዩ። ብወገንካ እስኪ ግለጸን። እቲ ማሕበር ንኽምዕብላ ዝወስዶ ዘሎ ስጉምቲ ከመይ ይመስል? ማሕበር ብፍላይ ኣብ ጽሙማን ደቂ ኣንስትዮ ካብ ደቂ ተባዕትዮ ተፈልየን ኣይረኣያን እየን። እኳ ደኣ ንሰን በልሓ ኢልና ንሓስብ። ብጣዕሚ ዕዉታት እየን ዘለዋ። ልዕሊ ኩሉ ስድራ ቤት ኣልያ፣ ካብኡ ሓሊፈን እውን ከምዚ ክረአ ዝጸንሐ ንኩሉ ሞያታት ብዘይ ቀልዓለም ኣትየን እየን። ንኩሉ ኣድማዕት እየን። ማሕበር እውን ናይ ገዛእ ርእሱ ቅርጺ ኣዳልዩ ናይ ምክትታል ናይ ማሕበር ኣብ ዞብኡ ኣሎ፣ ኣብ ማእከል እውን ኣሎ። ምስቶም 12 ማእከላይ ኮሚቴ ዝርኤናዮም ውክልና ናይ ደቂ ኣንስትዮ ኣሎ። ስለዚ እቲ ማሕበር ብጣዕሚ ቀዳምነታት ሰሪዑ እዩ ዝሰርሓሉ ዘሎ። ኣብ ዝተፈላለየ ስርሓት ተርኢናየን ኣድማዕትን ዕዉታትን ደቂ ኣንስትዮ ጽሙማን እየን። ብዙሕ ደገፋት ትገብረለን ኣሎ። ጎስጓስ ኹን ሓበሬታ ኹን ኣብቲ ናይ ሚኒስትሪ ዕዮ ዘለዋ ውክልና ናይ ደቂ ኣንስትዮ እውን ኣብኡ ተወኪለን ኣለዋ። ምስ ሃማደአ ዘራኽበን መስመር እውን ተፈጢሩ፣ ምስ ሃማደአ እውን ጥቡቕ ዝኾነ ዝምድና ኣለዎን። ስለዚ ኣብ ጎስጓስን ሓበሬታን ንቕሓተን ኣብ ምብራኽ ይኹን ዓቕመን ኣዕቢኻ ብቁጠባን ስድራ ቤተን ኣብ ምእላይ ይኹና እጃመን እውን ኣብ ዘበርክታሉ ባይታ በጺሐን ኣለዋ ኢለ እየ ዝኣምን። ብጣዕሚ ብጣዕሚ ክገልጾ ከለዋ። እስኪ ናይ መወዳእታ፣ እዚ ቋንቋ ምልክት እዚ ዓለም ለኻዊ ድዩ? ኣብ ካልእ ሃገር ኬድካ እትሪኦስ ልክዕ ከምዚ ኣብዚ ሃገርና እንጥቀመሉ ቋንቋ ምልክት ድዩ? ብሓፈሻ ምንቅስቓስ ናይ ኣእዳው ክሳብ ዝኾነ ዓለም ለኻዊ ዝኾነ ኮንሰፕት ሼር ይገብር እዩ ማለት ሲ ኣሎ ትሕዝቶ ናይ ዓለም ለኻዊ። ግን ናይ ሃገርና ኹን ናይ ካልኦት ሃገራት ዝተፈላለዩ። ነብሲ ወከፍ ሃገር እዚ ናይ ዓለም ለኻዊ ቋንቋ ተፈቲኑ እዩ ብዓለም። ግን እተን ናይ ዓብለልቲ ዝበሃላ ቋንቋታት ወይ ሃገራት ንሳተን ክኣትወኦን ክዕብልለኦን ስለ ዝፈተና፣ እቲ ናይ ዓለም ለኻዊ ናይ ገዛእ ርእሱ ግራመር ወይ ሰዋስው ብዙሕ የብሉን። ጌና እውን ኣይተዓወታሉን። እንታይ እየን ዝተባባዕ? በዚ ናይ ውድብ ጽሙማን ዓለም ነፍሲ ወከፍ ሃገር ናይ ገዛእ ርእሳ ቋንቋ ከተማዕብል ክትህልዋ፣ ምስ ባህላን ምስ ኣነባብራኣን ኣለባብሳኣን ክብራን ዝኸይድ ቋንቋ ምልክት ክህሉ፣ እተን ኣብቲ ሃገር ዘለዉ ጽሙማን ድማ ናይ ሃገረን ባህልን ልምድን ዝሓዘ መበቆል ዘለዎ ቋንቋ ምልክት ከማዕብላ እሞ እቲ ሕብረተሰበን እውን ምስኡ ክተሓጋገዘን እዩ ዝብል። ሕጂ እዚ ቋንቋ ምልክት እንታይ እዩ? ከም ቋንቋ ብልጫ ኣለዎ። ብጀካ ጸልማት ርሕቀት ኣይጋርዶን እዩ ኢና ንብሎ። ርሕቀት ኣይጋርዶን እዩ ብጀካ ጸልማት። ኣብ ጸልማት ተኾይንካ ምልክት ስለ ዘይትርኢ ኣብኡ እዮም ጽሙማን ዝጽገሙ። That's why እቲ መብራህቲ ንርእዮ ዘለና እውን ቶማስ ኤዲሰን ጽሙም እዩ፣ ንሱ እዩ ምሂዝዎ። ስለዚ ንምንታይ እዩ ኣብ ጸልማት ምሸት እሞ ከይርሕቁኻ ከይትስእኖም ጽሙማን ሙሉእ መዓልቲ ለይትን መብራህቲ ኮይኖም ምልክት ንክገብሩ እዩ እቲ ፈተነታት ናይ ቶማስ ኤዲሰን ዝመጸ። ኣብ ወዲ 7 ዓመት ከሎ ዝጸመመ፣ ክሳብ መጥባሕቲ ክንገብረልካ እሞ ክትሓዊ ክሰምዕ ዝብል ወለዱ ምስ ፈተንዎ፣ ኖ፣ ክጸምእ ከም ዘለኽዎ እየ ዝደሊ። ስለምንታይ? ኣድህቦይ ናይ ፈጠራ ንኸይጠፍኣኒ። ስለዚ ከም ዘለኽዎ ጽቡቕ እየ ክብል ከሎ፣ ንጽሙማን ከኣ ኣብዚ ናይ ቋንቋ ምልክት ብቐትርን ለይትን ንኽሰምዑን ክረዳድኡ ምስ ሕብረተሰቡን ዝተፈጥረ እዩ። ስለዚ ቋንቋ ምልክት ናይ ርእየት ቋንቋ፣ ቪዥዋል ላንጉጅ ንብሎ። ጽሙማን ሕጂ ነቲ ቋንቋ ምልክት እዚ ኣብ መላእ ሕብረተሰብ ንኽበጽሕ፣ ኩሉ ሕብረተሰብና ኸኣ ከይተጸገመ ምስ ጽሙማን ምርድዳእ ፈጢሩ፣ እዚ ኣብ ቴሌቪዥን ዝግበር ንኣብነት ሕጂ ሓደ ዓቢ ናይ ሓበሬታ መድረኽ እዩ ተፈጢሩ ዘሎ ንጽሙማን፣ ኣብ ዶክተራት ኣብ ስቱድዮን ኣብ መዓልታዊ ዜናን ዝካየድ ዘሎ። እሱ ሓደ ካብቲ ንጽሙማን ተፈጢሩ ዘሎ መድረኻት እዩ። ምስ መላእ ሕብረተሰብ ዝራኸብሉ፣ እቲ ሓበሬታ ናይ ጥዕና ኹን ናይ ካልእ ሰብ ሞያ ዝመሓላለፈሉ መድረኽ ተፈጢሩሎም ኣሎ። እቲ ናይ ኣስተርጎምቲ ማዕቢሎሞ ዘለዉ እውን፣ እዚ ሕጂ ፈጢርናዮ ዘለና ኣብዚ መደብ ሳይዳ እቲኽዮ ዘለኺ ማና ከይጠቐስክዎ ክሓልፍ ኣይደልን እየ። ኣብቲ ናይ ጽሙማን ዓለም ኣቲኺ ኣለኺ። ዝያዳ እውን ካልእ መድረኻት ተፈጢሩ ብሰፊሕ ናብ ጽሙማን ደቂ ኣንስትዮ ጥራሕ ኢና ኣተኲርና ዘለና። ካልኦት ጽሙማን ዕዉታት እውን ነዚ መድረኽ እዚ ኣትዮም ክገልጽዎ እቲ ዘለዎም ጸጋ፣ ሓይሊ፣ ፍልጠት ክሳብ ኣብዚ ሃገር እውን ዝተፈላለየ ኣበርክቶ ዝገብርሉ ባይታ ክፍጠር ምሉእ ምትእምማን ስለ ክንዛረብ ንኽእል፣ እዚ መድረኽ እዚ ከመስግን እፈቱ ኣነ። የቐንየልና እሞ፣ የቐንየለይ ወልደዝጊ ስለቲ ዝገበርካዮ ምትሕብባር። ኣብ ካልእ ግዜ ብኻልእ ትሕዝቶ እውን ዘይንራኸበሉ ምኽንያት የለን። ንሎሚ ግን ብጣዕሚ የመስግነካ። እሺ። ክቡራት ተዓዘብቲ፣ እንደገና ብዘይካዚ ክንሰምዖ ዝቐነና፣ ማለት ንስኻትኩም ትከታተልዎ ዝቐነኹም፣ 35 ደቂ ኣንስትዮ ኣብ ቅብኣን ዲዛይንን ይስልጥና ኣለዋ በቲ ማሕበር፣ በቶም ኣለዉ ዝበሃሉ ስነ ጥበበኛታት ማለት እዩ። ጽሙማንሲ ዝተርፎም ሞያ የለን። መካኒክ ኣለዉ፣ ሰፈይቲ ኣለዉ፣ ወዶም ጓሎም፣ ኣብ ህንጻዊ ስራሓት ኣለዉ፣ ዲዛይነራት ኣለዉ። ከምኡውን ትካላት ወኒኖም ባዕላቶም ዘካይድዎን ዘመሓድርዎን ኣለዉ። ኣብ ሕርሻ እውን ከምቲ ዝሰማዕኩሞ ሞተረ በቲ ማሕበር ዝተገበረላ ሓገዝ ኣብ ገለብ ኣብ ሕርሻ ኣላ። በዓል ቤታ እውን ጽሙም ኮይኑ ኣብ ከረን ሰኣላይ እዩ፣ ኣርቲስት እዩ። ኣብ ሓዳር እንታይ ይተሓባበራ ባዕላ ገሊጻቶ ኣላ። ስለዚ ሕብረተሰብ ኩሉ ኣብ ልዕሊ እቲ ዝገብሮ ዘሎ ሓበሬታ እኳ ዘይደሊ እንተኾነ፣ ምዝኽኻር ሕማቕ ኣይኮነን። ዝለዓለ ኣኽብሮትን ምትሕብባርን ከነርእዮም ናትና ግደ እዩ። እዚ ቋንቋ ምልክት ከኣ ክመሃር ዝደሊ ከኣ ቤት ትምህርቲ ኣሎ። ስለቲ ምክትታልኩም አመስግነኩም። የቐንየለይ።